ኤርትራውያን ተቐማጦ ጀርመናዊት ከተማ ከለን ኣብቲ ብምምሕዳር እታ ከተማ ዝውደብ ሓያሎ ማሕበረ ኮማት ዝሳተፎ ዓመታዊ ባህላዊ ፌስቲቫል ንባህሊ ሃገሮም ዘላሊ ትሕዝቶ ከም ዘቕረቡ ካብቲ ቦታ ዝበጽሓና ሓበሬታ ገሊጹ። ኣብቲ ብ9 ሰነ ዝተኻየደ ዓመታዊ ባህላዊ ፌስቲቫል ኤርትራውያን ኣዴታት ባህላዊ ምግብን መስተን ከቕርባ እንከለዋ፣ ኤርትራውያን መንእሰያት ድማ ትልሂት ብሄራት ኤርትራን ምስ ጸጋታት ኤርትራ ዘላሊ ጽሑፋትን ስእልታትን ከም ዘቕረቡን ብተዓዘብቲ ኣድናቖት ከም ዝረኸበን እቲ ዝበጽሓና ሓበሬታ ኣመልኪቱ። ኣወሃሃዲት ናይቲ መደብ ንታሪኽ ኤርትራ ኣመልኪታ ኣብ ዝሃበቶ መግለጺ፣ ንሓድነት ህዝቢ ኤርትራን ምስ ሃገሩን ባህሉን ዘለዎ ምትእስሳርን ሓያል ከም ዝኾነ፣ እዚ ኤርትራውያን ተቐማጦ ከለን ዘቕርብዎ ትሕዝቶ ድማ ናቱ ነጸብራቕ ከም ዝኾነ ብኣብነት ጠቒሳ። ኣብ ከተማ ከለን ዝነብሩ ብርክት ዝበሉ ዜጋታት ኣብቲ ፌስቲቫል ብምጽንባር ነቲ ብማሕበረ ኮም ከለን ዝቐረበ ትሕዝቶ ክብርን ድምቀትን ከም ዝሃቡ እቲ ዝበጽሓና ሓበሬታ ብተወሳኺ ኣነጺሩ።